ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ክብሪ ንእግዚኣብሔር ኣምላኽ ይኹን። እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራምና እዩ። ንጎ ንጎ እዩ ዝወርድ። ኣብቲ ናትና ቻነል ኣቲኹም ሳብስክራይብ፣ ላይክ፣ ናይ ደወል ምልክት ጽቐጡ፣ ክመጸኩም እዩ። ጎይታ ይባረኽ። ሎሚ ንካፈሎ ቃል ድማ ከም ዝብል እዩ። ኣብ ልዕሊ ሓጢኣት ዘመላልስ መንገዲ ዝብል እዩ። ሪኹም፣ ኣብ ልዕሊ ሓጢኣት ዘመላልስ መንገዲ ኣሎ። ማለት ሓጢኣት ከም ዘይመልከካ ዝገብር መንገዲ ኣሎ። ንሓጢኣት ኩሉ ግዜ ከም ትመልኮ ዝገብር መንገዲ ኣሎ። እንተ ደኣ እዚ መገዲ እዚ ተኸቲልናዮ፣ ኩሉ ግዜ ንሓጢኣት ነሸግሮ እምበር ሓጢኣት ንዓና ደየሸግረና ሰባት ክንከውን ንኽእል ኢና። እቲ መንገዲ እንታይ እዩ? መጽሓፍ ቅዱስ ከምዚ ይብል፣ ሮሜ ምዕራፍ 5 ካብ ጥቕሲ 12። እምበኣርሲ ንትምኒት ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ። ብኸመይ ሓጢኣት ዘይነግስ? ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበሩ። ንኣካላትኩም ኣጽዋር ጽድቂ ንኣምላኽ ደኣ ግበርዎ። እንታይ ደኣ ንበል? ትሕቲ ጸጋ እምበር ትሕቲ ሕጊ ካብ ኮናስ ሓጢኣት ዶ ንግበር? ያእ ኣይፋሉን። ያእ ኣይፋሉን። የሱስ ንዘለኣለም ጎይታ እዩ። ሃዋርያ ጳውሎስ ዘገርም መልእኽቲ ሂብዎም። ከመይ ገይሮም ኩሉ ግዜ ኣብ ልዕሊ ሓጢኣት ከም ድመላለሱ፣ ከመይ ገይሮም ሓጢኣት ከም ደይመልኮም ከም ድገብሩ ኣርእይዎም። እሱ ድማ እንታይ ኢልዎም? ትሕቲ ጸጋ ምዃን ኢልዎም። ርኢኹም ኣሕዋት፣ ትሕቲ ጸጋ ምዃን እቲ ድበለጸ መንገዲ ሓጢኣት ኣብ ህይወትካ ዓቕሚ ከም ድስእን ትገብረሉ መንገዲ እዩ ማለት እዩ። ሃሌሉያ። ስለዚ እቲ ኣብ ህይወትና ብዘይ ሓጢኣት ክንመላለስ ዓቕሚ ዝኾነና፣ ሓይሊ ዝበና፣ ረድኤት ዝኾነና፣ ብርትዐ ድበና ናይ እግዚኣብሔር ጸጋ እዩ። ንሓጢኣት እንኮ መልሱ ጸጋ ኣምላኽ እዩ። ፍጥረት ኣብ ልዕሊ ሓጢኣት ንኽመላለስ ዓቕሚ ዝሃቦ ጸጋ ኣምላኽ ጥራሕ እዩ። ኣቦታትና ኣብ ልዕሊ ሓጢኣት ክመላለሱ ዓቕሚ ዝኾኖም ትሕቲ ጸጋ ስለ ዝነበሩ እዮም። ስለዚ ኩሉ ግዜ ልዕሊ ሓጢኣት ክትመላለስ ትሕቲ ጸጋ ክትከውን ክትግደድ ኢኻ። ትሕቲ ጸጋ እንተዘይኮይንካ ትሕቲ ሓጢኣት ምዃንካ ኣይተርፈካን እዩ። ስለዚ እቶም ትሕቲ ጸጋ ዝኾኑ፣ እቶም ልቦም ንትምህርቲ ጸጋ ዝሃቡ፣ እቶም ንጸጋ ኣምላኽ ጥራሕ ዝኣምኑ፣ እቶም ብጸጉ ጥራሕ ዝብሉ ሰባት፣ ንሶም ኩሉ ግዜ ኣብ ልዕሊ ሓጢኣት ክመላለሱ ይኽእሉ እዮም። ምኽንያቱ ኣብቲ ጸጋ ኣምላኽ ዘለዎ ኣብኡ ሓጢኣት ተሳዒሩ እዩ። ኣብቲ ጸጋ ኣምላኽ ዘይብሉ ግን ኣብኡ ሓጢኣት ይገዝእ እዩ። ህይወት ዘይብሉ ዝኸውን ሓጢኣት መኣስ እዩ እንተኢልኩምኒ፣ ጸጋ ኣምላኽ እንተ ደኣ ኣሎ ኮይኑ እዩ። ስለዚ ኩሉ ግዜ ሓጢኣት ከም ዘይመልከና ዝገብር ጸጋ ኣምላኽ ምዃኑ ኣሚንና፣ ልብና ኩሉ ግዜ ንጸግኡ ይገዛእ። ልብና ኩሉ ግዜ ትሕቲ ጸጋ ንግበሮ። ኩሉ ብጸግኡ ምዃኑ ክንኣምን ንጅምር። ኩሉ ብጸግኡ ምዃኑ ክንሓስብ ንጀምር። ምኽንያቱ ጸጋ ኣምላኽ እዩ ኣብ ልዕሊ ሓጢኣት ክትነብሪ ዝገብረኪ። ስለዚ ጎይታ ኣብ ልዕሊ ሓጢኣት ስለ ዝገበረና ትሕቲ ጸጉኡ እዩ ገይሩና። ትሕቲ ጸጉኡ ምዃንና ኸኣ ልዕሊ ሓጢኣት ኮይንና። ጸጋ ኣምላኽ ካብ ሓጢኣት ሓራ ዘውጽእ ውህበት ኣለዎ። ውህበት ጸጋ ኣምላኽ ድማ እሱ ጽድቂ ኣምላኽ እዩ። መጽሓፍ ቅዱስ ከምዚ ኢሉና ኣሎ ኣብ ሮሜ ምዕራፍ 5 ጥቕሲ 20። ኣበሳ ምእንቲ ክዓዝዝሲ ሕጊ ኣተወ፣ ኣብቲ ሓጢኣት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ። ከምቲ ሓጢኣት ብሞት ዝገዝአ፣ ጸጋ እውን ከምኡ ብየሱስ ክርስቶስ ጎይታና ብጽድቂ ንዘለኣለም ብህይወት ክገዝእ እዩ። ርኢኹም ኣሕዋት፣ ኣብቲ ሓጢኣት ዝበዝሖስ ኢሉ፣ ኣብቲ ሓጢኣት ዝበዝሖስ ኣብኡስ ኣዝዩ ጸጋ ኣምላኽ ዓዘዘ ኢሉ። ንምንታይ ተልኩምኒ፣ ንሓጢኣት መልሱ ጸጋ ጥራሕ እዩ። ምኽንያቱ ካብ ብዝሒ ሓጢኣት ዘውጸካ ብዝሒ ጸጋ ኣምላኽ እዩ። ጸጋ እንተሎ ሓጢኣት የለን። ስለዚ ኩሉ ግዜ ትሕቲ ጸጋ ኢኹም። ደስ ይበልኩም። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ሰድሌኩም ሓገዝ ክንልእኸልኩም ኢና። ሻሎም።